ተጫወት እንጂ። እሺ ሩቲ፣ እየተጫወትኩ ነው። መንገደኛ ነው ልብሽ እናውቃለው አለ ሱሰማ። እቺ ጓደኛዬ ደግሞ ከአስመራ ናት የመጣችው። አይደል? የአስመራ ልጆች ቆንጆዎች ናቸው ነው የሚባለው። ጓደኛሽም ታምራለች። እንታይ ክብለክ ጸኒሑ? እዛ መሓዛኽስ ስነ ኣእምሮ ስሉስ ዘይትብለካ ኮይኑ ጸኒሑ። ምሽ ኣስመራ ገለ ክብለክ ጸኒሑ። ስቕ ኢለኪ እቲ እሱ ከማን ኬፍ ሂብክዮ ከም ዘለኺ በዘራርብኡ ፍለጥ ኣሎ። እንታይ ኢልኪ? ናይ ብሓቂ ከምኡ ኢልኪ? ኣንቲ ኸይደ እየ። ዓሻ ዲኺ? ከምኡ ደኣ ከመይ ገይሩ ክብለኒ? ግን ደቂ ኣስመራ ጽቡቓት ኢኽን ገለ እዩ ክብል ጸኒሑ። ኢሂ፣ ኣብ ገጹ እኮ ነቒጽኪ። ኣኽፊኤ ድየ መሓዛይ?